كرم سلام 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 كم تكونوا كم ياللهم كم تلومد كأمسيناكم على نحوات لوم حصر زبلت فيديو أنا هنقبر يواليتي ريكورد جرنا عند حسينا يوس هيك كم مثلني بزي لايف تفوتوا ها سلازي لوم انت أنا هنتكلم كم زي أبتي أرستري أوزلهم البنك نتكملوا قالات زيهم very important قالات يوم كأقدستي قالات يوم انت أنا نتكلم أو مسكنا وين انت أنا نبل وين كن حتى كلنا مستي درجة سيستم أزينا كن لا مدرك كساب زلنا بزح مزي تأثرت ناي فاينانس بودا كساب زخوني أو نتكملوا قالات هنا كن زتي سو كم تلمد زي شير سكرين قبرنا حوات كساب مودات همسانا خصنحو تسفى نقبر تتخيلون الشير تقيركم من بزح بزح كا please thank you okay alright بزي آخر جمرنا ما حدا سب انتاي فاينانشال كا إلكا تحتمو انتاي مالتي زي مس جنزب زمرنا زلو خوينو فاينانشال مالتي بحزيرو مس جنزب زمرنا خوينو his financial is not good now كتبت خلها ويكا his financial is good now so I know more بإنجليش خون دي حوات so انت ايتي عقم ناتو so ناتو financial كنبل كلنا ناتو عقمي ገንዘባዊ ዓቕሚ ድዩ ክሬዲት ስኮር ድዩ ክንደይ ኣታዊ እዩ ክንደይ ኣለዎ ወይ ከዓ ክንደይ የብሉን ኔጌቲቭ ኣለዎ ድዩ ፖዚቲቭ ኣለዎ ድዩ ኩሉ ኸታ ሓፈሻዊ ዓቕሚ ናቱ ፋይናንሻል ግን መዕቀን ናይ ፋይናንሻል ኩሉ ሻዕ እንታይ ኢልና እዮ ገንዘብ ባንኪ ኣብ ኣካውንትካ ዘሎ ኣሰት ዘለካ ኣሰት ብስምካ ካልእ እውን ናትካ ክሬዲት ስኮር እውን ኣገዳሲ ምስቲ ፋይናንሻል ዝምድና ዘለዎ እዩ ሶ ፅቡቅ ኣይኮነን ሂጆ ትብል ትኽእልካ እንታይ ክብለካ ሶ ሂ ክን ኣባይ ክገዛእ ኣይክእልኒ መኪና ይኹን ገዛ ኢሉ ሓደ ሰብ ክዛረብ ይኽእል እዩ ሶ ናሕካ ፋይናንሻል ናትካሲ ወይ ክሬዲት ስኮርካ ለዛን ካብ ታሕቲ 500 ክኸውን ይኽእል እዩ ወይ ከዓ ገንዘብካ ኣዝዩ ሎው ኣታዊካ ክኸውን ይኽእል እዩ ኣዝዩ ትሑት ኣታዊካ ክኸውን ይኽእል እዩ ሶ እዚ ኢን ጀነራል እዩ ዝሕሰብ ሶ ብምቕፃል እቲ ባጀት እንታይ ማለት እዩ ኩልና ብዛዕባ ባጀት በይናዊ ርእሲ ተማሂርና ኣሕዋት ባጀት ከዓ እቲ ፕላን ምግባር ውጥን ምግባር ንዝኾነ ቢል ክትከፍል ማለት እዩ ስለዚ ወፃኢታትካን ኣታዊታትካን ብዛዕባ እዚ በጀት ምግባር ማለት እዩ ሶ ንስኻ ለሰይ ገዛ ክትገዝእ ትሓስብ ገዛ ክትገዝእ እንድሕር ደሊኻ ክንደይ ይኾን ባጀት ክትገብር ኣለካ ወርሒ ሴፍ ክትገብር ማለት እዩ ክንደይ ይኾን ገንዘብኻ ንስኻ ንገዛ ዝኸውን እንዳኣከብካ ኣብ ሓደ ቦታ ትኸይድ ሓደ ወይ ከዓ ቢል ይህልወካ ዝኽፈል እዚ ቢል ማለት ዝኽፈል ነገር ማለት እዩ ክንደይ ይኸውን ኸ ክትከፍል ዘለካ ናብኡ ማለት ክንደይ እቲ ቢል ናቱ ሶ ባጀት ምግባር ማለት ሎሚ ወፂና ኣነ 100 ቅርሺ ጥራይ ከውፅእ ክትብል ትኽእል ኢኻ ወይ ከዓ ናብ ኣብ ወርሒ ኣነ ወፃኢታተይ ብውሕድ 2000 ጥራሕ ዶላር ክኸውን ይኽእል ክትብል ትኽእል ኢኻ ሶ እዚ ናትካ ባጀት ኢሉ ፅዋዕ ሶ እዚ ሞር ብትግርኛ ክንዛረበናቶ ብቃላቱ ኣብ ባንክ ድዩ ኣብ ካልእ ድዩ ክትፈልጥዎ ክሳብ ዘለኩም ብእንግሊሽ ትዘርእስቲ ማለት እዩ ትግርኛ ትርጉም የብሉን ስለዚ ፕላን ቱ ሜክ ሶ ንስኻ ወጥን ነቲ ዝመፅኣካ ክፍሊት ኖ ክንዲዚአ ባጀት ከውፅእ ዝኽእል ለሰይ ነጉሸሽን ትገብር ኣብ ሓደ ከይድካ ለሰይ ገዛ ክትገዝእ እንበል ወይ መኪና ክትገዝእ እታ መኪና ለሰይ ናይ 15,000 ዶላር ይብለካ ኖ ኣነ ባጀተይ 13,000 ጥራሕ ኦፈር ትገብር ትኽእል ኣሰት ዓቕመይ እዚ ትብሎም ኣለኻ ኣነ ባጀተይ ናይ 13,000 ጥራሕ ስፔንድ ንመኪና ክገዝእ ትኽእል ሶ ኦኬ በዚ ባጀት እዚ ድለየለ ኢልካ ትሓቶ በዚ ዓቕሚ እዚ ናይ 15,000 ዋጋ ኣይኮነ ልዕሊ ዓቕመይ እዚ ኣይትፍሩ ኣሕዋት ጋዳ ከባቢ 13,000 እዩ ባጀት ዘለና ኣነ ናይ 13,000 ይኹን ባጀት ድለየለይ ትብሎ ንሓደ ሰብ ስለዚ ናትካ ዓቕሚ ፓኬት ናትካ ጅባ ናትካ ማለት እያ ወልካ ኦኬ ገዛ ክትገዝእ ትኽእል ኦ ኖ 300,000 ኣፕሩቭ ክትበሃል ትኽእል ካብ ባንክ ማለት እዩ ደን ኣነ ባጀት ናተይ ከባቢ 300,000 ወይ ከዓ ካብ 300,000 ንታሕቲ እዩ ካብኡ ንላዕሊ ኣይኮነን ባጀትካ ዓቕምኻ ኣይኮነን ሶ እዚኣ ባጀተይ ክንዲዚ እዩ ምባል ከዓ ዘይምሕማቕ ማለት እዩ ዘፍርህ ኣይኮነን ዘጠራጥር ኣይኮነን ሶ እዚኣ تا most important يعني نزي جن باجت كن مسبوز حمزي تأثر بينه كم معات هنا كيدنا يعني حوات مالتي سكال
paycheck ዝበሃል ኣሎ ባንክ እቲ paycheck ትፈልጥዋ ትኾንኹም እታ ካብ ባንኪ ኸይድና ንረኽባ እያ ወረቐት ፔፐር ወረቐት እያ ኣብኣ እንታይ ንፅሕፈላ ንሕና መጀመርያ ኣብዚ ሜሞ ኣሎ ኣብዚ መፈረሚ ኣለዋ እታ paycheck ርኢኹማ ትኾንኹም ኣሕዋት ቅድሚ ሕጂ እውን ብዙሕ ገሊፅናያ ነርና ኢና ማለት እዩ ሶ ማኒ ካብቲ ስራሕካ ዝመፅእ ንስኻ paycheck ይኣቱ ኣብ ክልተ ወርሒ ኣብ ክልተ ሰሙን ድዩ ዋላ ኣብ ወርሒ ድኻ ደሞዝካ ትኽፈል ንበሎ ለሰይ every 2 weeks ኣብ ክልተ ሰሙን ደሞዝካ ክትክፈል ትኽእልኻ ወይ ከዓ one time እማነስ ኣብ ወርሒ ሓንሳብ ክትክፈል ትኽእልኻ ሶ እታ ገንዘብ ናባኻ ትመፅእ ዳይሬክት ኣውቶማቲክ ናብ ባንክኻ እንድሕር ኮይና እሳ ናትካ ከዓ ኮፒ ይሰድልካ ክንዲ እዚ ገንዘብ ለሰይ ኣብ ክልተ ሰሙን ንስኻ ኦልሞስት ያ $1,700 ኣትዩሎ ናብ ኣካውንትካ ኢልካ ሓንቲ paycheck ትመፀካ ኮፒ ናታ ማለት እዩ ሶ እታ ተኣቱ ገንዘብ ማኒ ሪሲቭድ ካብ ስራሕካ ማለት እዩ ወይ ከዓ ንስኻ ከዓ ለሰይ ቢል ይህልወካ ዝኽፈል ናይ ሞርጌጅ ንበሎ ናይ መኪና ንበሎ ናይ ገለ ንበሎ ሶ ኣብዚኣ ፅሒፍካ ትሰዳ እታ paycheck ናትካ ፅሒፍካ ትሰድኻ እንታይ ክትበሃል ትኽእል እያ ቸክ እዚኣ ፍልይ ኢላ ማለት እዩ እታ paycheck ትብል ግን እታ ገንዘብ ትመፅእ ናባኻ ስለዚአን ክትፈላልይዎን ደስ ይብለኒ ንምንታይ ብሓንሳብ ዝገልፆ ዘለኹ paycheck and check ከምዚ ሓደ ጌርና ንወስዶ ኢና ኖ paycheck ማለት ናባኻ ዝኣቱ ገንዘብ ናባኻ ዝኣቱ ደሞዝካ ድዩ ካልእካ ድዩ ስራሕካዮ ዝኣቱ ገንዘብ ኮይኑ ኣነ ክንደዚ paycheck ተኸፊለ ኣብ ክልተ ሰሙን ወይ ከዓ ኣነ ክንደዚ 5,000 ኣብ ወርሒ paycheck ተኸፊለ ኢልካ ይመፅኣካ ማለት እዩ ካልእ ግን pay using check ማለት እዩ no paycheck check ሸጌርካ ከዓ ክትከፍል ትኽእል ኢኻ ሶ እታ ምስኣ ዘለኻ ከምዚኣ ማለት እዩ ያ እዚ ንፉዕ ሞስትሊ እዚ ቃላት እዚ ኣብቲ ባንክታት ንጥቀመሉ ማለት እዩ ኖ ራይት ክሬዲት ካርድ ካብ ባንኪ ወይ ከዓ ካብ ዝኾነ ቢዝነስ ትረኽቦ እዩ ኣሕዋት which can ንምንታይ ንሓደ ቢል መኽፈሊ ወይ ከዓ ንዝኾነ ነገራት መኽፈሊ ክሬዲት ካርድ ትጥቀም ትኽእልካ ሶ ኣብ ባንኪ ናትካ ቼኪንግ ክህልወካ ክእል እዩ እዚ ሴቪንግ ክህልወካ ክእል እዩ እዚ and then credit card ኣካውንት ክህልወካ ክእል እዚ ኩሉ ሰለስቲኡ ኣብቲ ባንኪ ክርኢ ይኽእል ሶ እታ ቼኪን ትበሃል ናብዚኣ እታ paycheck ተኣትዋ እያ ካብ ስራሕካ ሴቪንግ ትበሃልካ እዚኣ እታ ገንዘብ ዲፖዚት ትገብረላ ኮይና ዲፖዚት ጌርካ ዘይንቀሳቐስ ገንዘብ ኣብዚ ኮፍ ትብሎ ንዝኾነ ነገር ዘይትኸፍልላ እታ ክሬዲት ካርድ ካብቶም ዝኸድካዮም ባንኪ ካብ ባዕሎም እንትሕራ ኣውፂኢኻ ኣለኻ ከዓ ምስኦም ዘሴም ባንኪ ኣብኦም እንተኾንካ እየ ዝዛረብ ዘለኹ ክሬዲት ካርድ ከዓ ትብላላ እዚኣ ከዓ ንዝኾነ መግዝኢ መጠቓቕሚ ማለት እዩ ክሬዲት ካርድ ሲ በቶም ባንኪ ክትዋሃብ ትኽእል ኢኻ ብዚ ካልእ ቢዝነስ ዋን ናይ ካልእ ቢዝነስ እንድሕር ኮይኑ እቲ ክሬዲት ካርድ ናይ ካልእ ቢዝነስ እንድሕር ኮይኑ ምስቶም ባንክኻ ኣታችድ ኣይኮነን እንድሕር ዘሴም ባንኪ ኮይኖም ለሰይ ባንክ ኦፍ ኣሜሪካ እንድሕር ኮይኖም ግን ኣነ ቼኪን ከፊት ኣለኹ ሴቪንግ ከፊት ኣለኹ ኤንን ክሬዲት ካርድ ኣፕላይ ገይረ ከዓ ኣፕሩቭ ተባሂሉ ኣለኹ ሶ ክሬዲት ካርድ ከዓ ኣለኒ ክንደይ ባላንስ ዘለዎ ለሰይ 10,000 ዘለዎ ክትብል ትኽእል ኢኻ ሶ እዚ 10,000 እዚ ክሬዲት ካርድ ናትካ ገንዘብ ኣይኮነን ናይ መን እዩ ናይቶም ባንኪ እዩ ንስኻ ግን ክትጥቀመሉ ትኽእል ኢኻ ነዚ ከዓ እንዳኸፈልካ ዕዳ እዩ እንዳኸፈልካ ትጥቀመሉ ኢንተረስት ኣለዎ እንድሕር ተዘይከፊልካ ካብ ወርሒ ናብ ወርሒ ራይድ ኣወይ ሶ ካብ ልዕሊ 21% ንላዕሊ ትኸፍለሉ እዚ ብዛዕባ እዚ በይኑ ቪድዮ ተዛሪብና ኢና ኣሕዋት ሶ ኣብዚኣ ግን ከምዚኣ ኢላ ከተርእየካ ትኽእል እያ ኣብቲ ኣካውንትካ ማለት እዩ ቻርጅት ይበሃል ንኣብነት ኣብ ባንክ ከምኡ ኢሎም ክፅውዑ ሶ እታ ክሬዲት ካርድ ዝበልናያ ተጠቂምካ ትፔይ ሳምቲንግ ንዝኾነ ነገር ያ ቻርጅ ይግበራ ቻርጅ ፕላግ ናይ ቻርጅ ይኮነን ሶ ቻርጅ ኢልካ ከዓ ቃል ክጥቀም ትኽእል ኢኻ ሶ ከኒ ቻርጅ ኢት ፍሮም ማይ ክሬዲት ካርድ ትብሎ ንሓደ ሰብ ሶ ብቴሌፎን ዝድወል እሞ ይህልወካ ናይ ዝኽፈል ለሰይ ናይ ቴሌፎን ንበሎ ደዊልካ ብቴሌፎን ኦኬ ማይ ክሬዲት ካርድ ቻርጅ ክትገብር ትኽእል ዶ ክሬዲት ካርድ ናምበር ይክበካ ትብሎ ሶ እታ ክሬዲት ካርድ ናምበርካ ኣንቢብካ በዚኣ ዘለዎ 10 ቁፅሪ እንደገና ሲቪኤስሲ እቲ ናምበር ዘሎ እቲ ኤክስፓየር ዴት ዘሎ ኣብዚ ታሕቲ ኣሎ እቲአን ሰለስተ ናምበር እየን እዚ ክሳብ 10 እዩ እዚ ከዓ እቲ ኤክስፓየር ማእሲ ኤክስፓየር ዝኸውን ከዓ ኣንቢብካ ትቦ ቻርጅ ግበረኒ ኢልካ ከዓ ትፅሕፎ ትነግሮ ኣለኻ ካብዚ ዘድልየካ ዝኽፈል ናይ ማይ ድዩ ናይ ኤሌክትሪክ ድዩ ናይ ዝኾነ ዝኽፈል ተልዩ በሰይ 80 ቅርሺ ንበሎ ያ ቻርጅ ካብኡ ቻርጅ ግበረኒ ኢልካ ክትዛረብ ትኽእል ማለት እዩ ሶ ወስሉ እዚ ትንጥቀመሉ ቃላት እዩ እምበር እቲ ብሓፈሻ ሓደ ብሓደ እውን ምሂርና ኢና ኣብ ዝሓለፈ ምናልባት ሓደሽቲ ድሕር ኮይኖም ክብድ ክብለኩም ንኽእሉ እዚ ሃንደበታዊ ክሳብ ዝኾነ ኦራይት ሶ
ንስኻ ንኣብነት እዚ ትእወዶ እዩ ዝበሃል ትእወዶ ትእወዶ ገንዘብ ማለት እዩ so when you must pay back money that you borrowed or used ተዝወሰድካዮ ገንዘብ ተልዩ ወይ ከዓ ተጠቀምካሉ let's say ኣስቤዛ እንዳስቤዛ ትኸይድ ማለት እዩ ኣስቤዛ ትኸይድ እንዳስቤዛ ኸይድካ ናይ 500 ቅርሺ ነገር ትገዝኦ how much ክንደይ ይኸውን እዩ እየ ዝእወድ ዘለኹ so ያ 500 ቅርሺ ክብለካ ክእል እዩ ከዓ like ገንዘብ ትወስድ ክሬዲት ካርድ ንኣብነት ወሲድካ ኣለካ ሎን ትወስድ ሶ ክንደዚ ይኸውን ባሮ ጌርካ እዚ ከዓ ባሮ ምውሳድ ገንዘብ እዩ ሎን ምውሳድ ማለት ምሕታት ክንደዚ ይኸውን ባሮ ጌርካ ኣለካ ስለዚ ንስኻ ነዚ ተኣዊድካዮ ዘለካ ገንዘብ ፔይባክ ማለት ምኽፋል ማለት እዩ ሶ ክንደዚ ተኣዊደ ኢልካ ኣጥቅም how much ክንደይ ይኸውን ዘለኒ ዕዳ ወይ ክንደይ ይኸውን ዘይተኸፈለየ ገንዘብ እዩ ዘለኒ ኢልካ ነዚ ትኸፍል ማለት እዚኦም ቃላት እዚኣቶም most important ቃላት እዮም ኣገደስቲ እዮም እዚኦም ክትፈልጥዎም ዘለኩም ብሓፂሩ ኣሕዋት so debt እዚ ዕዳ ማለት ብሓፂሩ እዚ እቲ ሓደ ልክዕ ምስቲ how much ኩሉ ሲሚላሪቲ ዝኸይድ ዕዳ እዩ እዚኻ so money ንህለኩም ክንደይ ይኸውን ገንዘብ ንስኻ ትዕደዮ ዕዳ ናትካ ማለት እዩ very much the same ማለት እዩ so no ኣብ ዕዳ ኣለካ ክንደዚ ይኸውን ዕዳ ኣለካ ስለዚ let's say ናይ ክሬዲት ካርድ ይሃልወካ 500 ቅርሺ no 500 ቅርሺ ዕዳ ኣለካ ንስኻ so pay off as soon as possible ክፈሎ እቲ ዕዳ ማለት ስለዚ ከዓ ዕዳ ማለት እዩ so እዚ ዕዳ ክንብል ከለና ግን ምስ ብዙሕ ነገር ዝተኣሰር እዩ ኣሕዋት so just ግን debt እንታይ እዩ ክንፈልጦም ክእል ኣለና ኣብ ባንክታ ዘሎ ወይ ከዓ ምስ ፋይናንስ ዝተኣሰር ቃላት እዩ ካልእ ካሽ እንታይ እዩ ካሽ ሓደ ፊዚካል ማኒ እዩ ኣሕዋት so ፊዚካል ጥረ ገንዘብ ማለት እዩ ካሽ እታ ቸክ ክትከውን ትኽእል እያ እታ ምሳኻ ዘላ ቸክ እታ ደሞዝካ ተኸፈልካ ክትከውን ትኽእል እያ ጥረ ገንዘብ ኣብ ኢድካ ዘሎ ክኸውን ይኽእል እዩ ዝኾነ ካልእ ቢልስ ክኸውን ይኽእል እዩ ዝኾነ ትሬጀር ቢልስ ክኸውን ይኽእል እዩ ዝኾነ ኮይንስ ክኸውን ይኽእል እዩ እዚ ኩሉ ዘለካ ገንዘብ ማለት እዩ ፊዚካል ማኒ ናትካ እዩ so እዚ ካሽ ናትካ ዝገልጽ ማለት እዩ ጥረ ገንዘብ ዋላ ገዛኻ ዘሎ ዋላ ባንክ ካብቲ ሲስተም ዘሎ ዋላ እውን ካሽ ዘይገበርካዮ ቸክ ተሊካ ምሳኻ ኣብ ኢድካ ካሸር ቸክ ንበሎ ካልእ እዚ ናትካ ካሽ እዩ so ካሽ ኣነ ሃንድል ለካ ድዩ ንኣብነት ኣነ ኣብ ገዛይ ዘሎ ካሽ ናተይ ኣይኮነን ዋላ ኢኩዊቲ ዳ ይሃልወን እምበር ዋላ ቫሊድ ዳ ይሃልዎ እቲ ገዛይ እምበር ናተይ ካሽ ኣይኮነን ኣብ ሰዓት እዚ ምክንያቱ ሊኩዴት ንክገብሮ ግዜ ስለ ዝወስደለይ ዋላ ኣብ ስታክ ማርኬት ኣዋፊረ ዘለኹ ካሽ ኣይኮነን ናተይ ምክንያቱ ስቲል ናብ ካሽ ክቕይሮ ግዜ ይወስደኒ ክሸጠለኒ ማለት ካሽ ዝበሃል ጥረ ገንዘብ ዘለካ ጥረ ገንዘብ ኣቃሪሽ ጥራይ ኣይኮንኩን ዘሎ ዋላ ቸክ ዋላ ኣብ ኣካውንት ዘሎ ባላንስ ዋላ ካሽ ዘይኮነ ቸክ ኣብ ገዛኻ ምሳኻ ዘሎ እሰይ ሓደ ሰብ 1,000 ቅርሺ ኢሉ ይህበካ ደሞዝካ ንበሎ ወይ ከዓ ልቓሕ ዝነበረካ ኣላ ምሳኻ ስለዚ ኣስ ካሽ ንሳ ትቆፅር ከይድካ ኣብ ባንክ ከይድካ ጥረ ገንዘብ ክትቅይራ ስለ ትኽእል ራይድ ኣወይ ክትቅየር ትኽእል እያ so ኣብ ስታክ ዘላ ኣብ ስታክ ዘላ ገንዘብካ ግን ስቲል ኣይ ትሕሰብን እያ እሳ ሊኩዴት ክትገብራ ኣለካ ክትቅይራ ኣለካ ናብ ካሽ ማለት እዩ okay so on sale ዝብል ምስቲ ፋይናንስ ተኣሰር ወይ ከዓ ባንክ ጥቅምል ያ on sale ኣሎ ሞስትሊ ምስ ባንክ እውን ኣይንጠቃቀምልና እዚ ግን ምስቲ ፋይናንስ ተኣሰር on sale ማለት እንታይ ማለት ሓደ ነገር ሓደ ኣይተም ለሰይ 10 ቅርሺ ሽየጥ ነይሩ ሕጂ እንታይ ኮይኑ ኣሎ 8 ቅርሺ ኮይኑ ኣሎ ስለዚ እዚ on sale ዕዳጋ ወሪዱ ኣሎ so ኣብ ዝሓሰረ ፕራይስ ካብቲ ዝነበሮ ወሪዱ ስለ ዘሎ 8 ቅርሺ ለካ 8 ቅርሺ ግዛእ የብለካ ኣሎ ማለት እዩ ስለዚ on sale ኣሎ እዚ ጉዳይ እዚ ክትበሃል ትኽእላ እዚ ሞስትሊ ካብዚ እንግሊሽ USA everyday ዝብል መፅሓፍ የምፅዮ what more source ናቱ እዚኣ መፅሓፍ እዚኣ ሞስት ትገልፅ እያ ንኩሉ ማለት እዩ so ነዚ ASL ተምሃሮ so ካብኡ ዘምፃኸው ክሳብ ዝኾነ ኣብኡ ፀኒሕኒ very important ቃላት እዩ ማለት እዩ so እቲ on sale እንታይ ኢና ዘለና ለሰይ ሓንቲ ኣይተም ብ10 ቅርሺ ትሽየጥ እንድሕር ኮይና ሬጉላር ግን ሎማ ዓንቲ ብ8 ቅርሺ ተሪእኻ ኖ on sale ኣላ ትብል so እታ ኣይተም ወይ ከዓ እታ ነገር ኣብ ሕሱር ዋጋ ወሪዳ ኣላ ኣብ on sale ኣላ ማለት እዩ ካልእ ኣካውንት ባላንስ ማለት እዩ ኣሕዋት ኣካውንት ባላንስ ኩሉ ዝበልናዮ እንታይ ኢና ኢልና ቼኪን ኤንድ ሴቪን ዘለካ ባንኪ so ኣብዚ 100 ቅርሺ ክህልወካ ክእል እዩ ኣብዚ 200 ቅርሺ ክህልወካ ክእል so ጠቕላላ ክንደይ ኣለካ ንስኻ 300 ቅርሺ so ኣካውንት ናትካ ባላንስ ኣብ ባንክኻ ዘሎ ክንደይ 300 ቅርሺ እዚኣ ኣነሰምን so
how much money you have in the bank. That's the most important. كنده يكون ገንዘብ አለካ ኣብታ ባንክ ማለት ከምኡ ዝበልኮ እዚ ኣሕዋት mostly ብእንግሊሽ ክትፈልጥዎ ትክእሉ ኣለኩም ነዚ እንግሊሽ ክሳብ ዝኾነ ትቐንዲ ማለት እዩ so account balance what is my balance ክትብሎም ትኽእላ how much balance do I have how much money do I have so ኩሉ ትዘለካ ቼክን 100 ቅርሺ ሴቪንግ 200 ምናልባት ተወሳኺ ክህልወካ ክእል እዩ ሴቪንግ ክህልወካ ክእል እዩ ካልእ ኣናዘር ሴቪንግ ክህልወካ ክእል እዩ ወይ እውን ቼክን ክህልወካ ክእል እዚ ቼክን 1 ቼክን 2 ክብለካ ክእል እዩ ኣብኣ ዘለዋ ገንዘብካ ክንደይ ባላንስ ኣለካ ማለት እዩ ክንደይ ገንዘብ ኣለካ ያ ተጠቅም ስለዚ ክሬዲት ካርድ ተሊካ ካልእ ተሊካ ክሬዲት ስኮር ካልእ እዚ ናትካ ኣይኮነን ክሬዲት ካርድ ማለት ሰሪ እና ክሬዲት ካርድ ናትካ ገንዘብ ኣይኮነን ንስም ናቶም ባንኪ so ንስኻ ኣካውንት ባላንስ ክንደይ ገንዘብ ኣለካ ኣብ ኣካውንት ማለት እዩ so ATM ATM ማለት ኣሕዋት እዚኣ ብትርጉማ እቲ አብሪቬሽን ናታ እንታይ ዓይነት ልኩም እዚኣ ትርጉማ ማለት እዩ እቲ automated tellers machine ማለት እቲ ሓደ automatic ነገር እዩ A stands in T stands this and machine this ta machine ዘላ ኣብ ባንክ ትርእዋ ወይ እውን ኣብ ዝኾነ ፅርግያ ዘላ ATM ቲ ማሽን ንሳ ባዕላ ኮምፒውተራይዝድ ኮይና ገንዘብ ካብኣ ኣውፂኻ ወይ ከዓ withdraw ክትገብር ትኽእላ ወይ ከዓ ገንዘብ ዲፖዚት ክትገብር ትኽእላ ናብኣ ክትእቱ ትኽእላ so ካልኡን ወይ እውን ባላንስ ካውን ቸክ ክትገብር ትኽእላ ኣብታ ATM so ኣብታ ATM ባላንስ ከም ወይ ዝበልና ኣታ ኣካውንት ባላንስ ክንደይ ገንዘብ ኣለካ ንኣብነት 300 ኢልና ቸክ ክትገብሮ ትኽእላ ወይ እውን ንስኻ ቸክ እንድሕር ተዋሂብካ ከዓ ናብኣ ዲፖዚት ክትገብር ትኽእላ 500 ቅርሺ ክትእትወላ ትኽእላ ካልእ ከዓ ገንዘብ 200 ቅርሺ ንኣብነት ከውፅእ ደልየ እንድሕር ኢልካ ከዓ withdraw ከዓ ክትገብር ትኽእላ ከተውፅእ ትኽእላ so the ATM ንሰለስተ ነገር ይጥቀም ከተውፅእ ከለኻ እዚኣ ተጠንቀቁላ ATM recommend ዝኾነ ሰብ recommend ይገብርኒ ATM ካብ ATM ከተውፅእ ከለኻ usually ነዚ ዋላ 20 ቅርሺ እንድሕር ኣውፂኻ like $20 ኣውፂኻ almost an average 2 ቅርሺ 50 ትኸፍልኻ so it's a big loss so ብስኻለ መጠን ATM ካ ክንደይ ቻርጅ ትገብረካ ታ ቻርጅ ብላ ዘለካ ጅሪ ክንደይ ኢኻ ፊ ትኸፍል ናይዛ ገንዘብ ተውፃእ ዘለካ ትፈልጣ ክትክእል ኣለካ 3% ትብለካ ትኽእል 5% ትብለካ ትኽእል ወይ ከዓ 100 ተውፂኻ ክንደዚ ብዶላር ከተርእየካ ትኽእል 500 ተውፂኻ ክንደዚ ብዶላር ከተርእየካ ትኽእል so ATM እንድሕር ገንዘብ ከተውፅእ እዚ ድሓኒ ዲፖዚት ገብር ወይ እውን ባላንስካ ክትርኢ ፀገም ኣይኮነን ገንዘብ ካብኣ ከተውፅእ እንድሕር ደሊኻ ካብቲ ዳይሬክት ምስትናትካ ኣካውንት ተሓዘ ክሳብ ዝኾነ ግን ቻርጅ ገብሩኻ an average 20 ቅርሺ እንድሕር ተውፅእ ለኻ 2 ቅርሺ 50 ትኸፍለላ so ንስኻስ ካብ ባንክ ከተምፅኣ እንደኻልካ እዚ ገንዘብ ብናፃ ማለት እዩ ታ ገንዘብካ 2 ቅርሺ 50 ብውሕድ ኣብኣ ተጥፋእ ኣለኻ ስለዚ ታ ATM ተጠንቀቁላ ብጣዕሚ make sure that ATM so usually ከም ፋይናንስ ንሕና ሓደ እቲ ሜን ኣብ ATM ዝጠፍእ ገንዘብ ብጣዕሚ ብዙሕ ገንዘብ እዩ so እዚ ኣብ ዝኾነ እዞም ስሞል ቢዝነስ ዘለኩም ራእይዎ ATM ኣለኩም ኣብ ነፍሲ ወከፍ ገዛኹም right ታብኣ ATM ካስተመር እንታይ ኮይኑ ይመስልኩም ናትኩም ክሬዲት ካርድ ማሽን ታ ክሬዲት ካርድ ማሽን ዝጥቀሙላ ወይ ምስራሕ እንታ ኣብያ ወይ ከዓ somehow ካብቲ ባላንስ ኣበይ ስፔንድ ገይሮም እቲ ገንዘቦም ወይ ዝገዝእዎ ንኻይፍለጥ ወይ እውን ገለ ነገር ሜላታት ተጠቂሞም ከዓ ካሽ ይጥቀሙ ክእሉ እዮም ሰባት so ክንኡ ካልእ እንታይ ወይ እውን ንስኻ ታ ክሬዲት ካርድ ዘይናቶም ምዃና እንድሕር ተኣሚን ኮንካ ታ ደቢት ካርድ ንበላ ATM is there ATM ኬርካ ገንዘብ ኣውፅእ ትብሎም ትኽእላ so ካሽ ክኸፍሉኻ ንዓኻ ነቲ ስራሕካ ማለት እዩ ምክንያቱ ሰሪቖም ናይ ካልእ ሰባት ክሬዲት ካርድ ደቢት ካርድ ዝጥቀሙ ክእሉ እዮም ኣብታ ስራሕካ ስለዚ ሰሪቖም እንድሕር ናይ ካልእ ሰባት ደቢት ካርድ ተጠቂሞም ኣብኣ ንስኻ ሃልያ በል ንስኻ ክትኸፍላ ማለት እታ ገንዘብ ስለዚ ካብ ከምዚ ክድሕን ATM ንህለካ ካብቲ ATM ኣውፅእ ትብሎ ትኽእላ ተደሊኻ ነቲ ATM ፊ ብሕልፊ ንስኻታ ATM ናትካ እንድሕር ኮይና ነቲ ATM ፊ ዘሎ ድሓን ዌብ ገብረልካ እያ ትብሎ ትኽእላ ዌብ ማለት ካንሰል ገብረልካ እያ ስለዚ ዲ ክትገዝኣ ደሊኻ ነገር ዘላ ጥራይ ካብኣ ካሽ ኣምፂኻ ንዓይ ክፈለኒ ምክንያቱ ክሬዲት ካርድ እንድሕር ተጠቂሙ ናይ ሰብ ገይሩ ዋላ ናይ ሰበይቲ ወይ ናይ ገለ ገይሩ እንድሕር ካብኣ ተጠቂሙ ድሓር ፅባሕ ንግሆ እዚ ሰብ እዚ ላይክ ታ ሰበይቲ ንበላ ትኻልእ በሎ ጠፊኣ ክሬዲት ካርድ እንድሕር ኢሎም ደው ኢሎም ኣዛሪቦም ሰው ንስኻ ክትሕመላ ምክንያቱ ቅድማ ቸክ ክትገብር ኣለካ ንስኻ ኣይዲ ካርዶምን እቲ ታ ክሬዲት ካርድ ስምን ማች ክገብር ኣሎ ስማች እንተዘይገሩ ናይ ሰበይታ ናይ ሓወያ ናይ ገለያ ተይሉካ ግን ሴቭ ኣይኮንካን ዋላ ናይ ሰበይታ ይብሉኻ ዋላ ናይ ሓወያ ይብሉኻ ቴክኒካል ሌጋል ይኮነን ሕጋዊ ይኮነን ቻርጅ ክትገብራ ታ ካርድ ምክንያቱ ናይ ሰበይቱ ናይ ሓዉ ናይ ገለ ሞሊኣ ታ ካርድ ማለት ባዕሉ መፂኡ ምፃር so እዚ ኩሉ እንድሕር መጎተ ኣልዒሎም ልካ እንታይ ትገብር ATM ኣብቲ ንህለኩም ካሽ ካ ውፅኢኹም ነገራትኩም ክፈሉ ስለዚ ናይቲ ATM ፊል እንዲ ክብሉኻ ድሓን ንሱ ዌብ ገብረልኩም ያኒ
very nice نات كان تخوينا دا ATM زلو دحر ناي منجس just ناي كالي كامبان دحر كوينا غني كنا مالت so ATM كالو أزي overdrawing يبهال overdrawing كبالي خالي overdraft خا بحالي لسي نسخة أبتي account balance كندينا لنا أبنت أبتا checking أبدي أزلا checking نسخة لسي كل تميت أرشي هالوكا نسخة جن كايترد أكا check صحف تخلها ولا كال payment خل وكا خلي كال نزخون السبجن كابزي أجن زب كفيل كال حصل السميت أرشي هلو ويكا account balance نات كازلك أت saving حسابني saving كو ولا عسرت حدا شي حال وكا نابنا نسخات تتكمل لازلها إتا checking اوكي كابتا تشيكن سلا صحفلا زلخا نسخا بحال زلها كاب بالانس كن كلته ميتيا ورحاو بزخونه ناي انشورانس ناي مكنات بولو ناي كالي نبولو كن 300 قرشي كيدا نبلخا سو نسخا زلكا كلته ميتي كيفيل كا زلخا بانك يبلكا حساب نقرب غزي خديوم كن 300 سو ازي عند حر ماينس 300 غيرنا يا ماينس 100 قرشي زي ገንዘብ كاتتقين قالها that is overdrawing يبحال ويكا overdraft يبحال ስለዚህ ቴክኒካሊ እትቸካ ከሄድካ ኩሉ ሻዕ አፕዴት ምርኣዩ ተመራፂ እዩ ምክንያቱ ንስኻ ኦቨርድሮዊንግ ካይትገብር ወይ ከዓ ኦቨርድራፍት ካይትገብር ገንዘብ ሶ ናይዚኣ ፊ ናይዛ ሚእቲ ቅርሺ ኣሕሊፎምልካ ባንኪ ሲ ናይዚኣ ተመሊሶም ክንደይ ቻርጅ ገብሩካ መስልኩም ካብ 25 ቅርሺ ክሳብ 50 ቅርሺ ይፈላለዩ ካብ ባንኪ ናብ ባንኪ ካብ 25 ቅርሺ ክሳብ 50 ቅርሺ ናይ ኦቨርድራፍት ፊ ኢሎም ይሰብልካ كتكفل أخنسا بسنك مسان مستبهالك جنزبك كله كابت سيفين أكاونت عصرت حدا شي حيخونك وقال علوم كلك سلز تنسخات تزخف الأكتيفيتي نات كان لحد زي ترد أخنك زي تحز أخنك زي تفوت أخنك باك أفيد خفل ندا خفل كات نبر مالي سلزي make sure نسخة أتندس رحقة أبتا checking كهلوات انجذب تتنقى مالي so overdrawing مالت زيادة نسخة كابزلك جنزب لعلو payment مستقبر نحاري نقل اتهم بانكي يحلفو خايم ليميت علوهم قليم بانكي نخا سكاب كندي ام overdrawings قبرو خايم عندنا سكاب كندي جنزب ام كخوف للكازو خلو سو الو بزح جنزب خوف للكام على تكون نزم ايتي قلتم ايتي وحد جن يخوف للكام بحلف ناي بيزنس نحر كينمو زيادة شحاتون يخوف ليهم تايدا في يخوف للكام معها so make sure مالتي ذا overdrawing كاي تكون تا account كل شيء تشيك مقبار أقداسي انتاي تخفل انتاي أتاويخا انتاي وصايخا مفلات very important حلفت اب بيزنس يا خاش كحترك خالي معنات more inventory سلا تمس more نبرة سلا تمس نحن حدا كامباني شو $10 اللي كاتحف كان لمسي maybe ات اكونت ها وي بانكي كركان وي اوتوماتيك ناو يترعين سيف زي اب تشيكن زي كل وكا خالي جنزب سلازي زيجي بدعمي زبلعك مالي overdrawing so check صحف كل خاص you gotta make sure انت يالك كابتي بالانسكا سيفين زلوجن no nothing so انت تقبره اللي تخلها نسخة ترانسفير قبره تخلها اونلاين مالتي so ديبت كارد بهالحوات انت انا اللي عنده كريدت كارد اللي انا عنده اذا اخذ اذا كريدت كارد بوتم بانك وكاتم بزنس وخا مزخونه بزنس وخا مسارحنا خا ديبت كارد اتا بانك خا اتا زوز خلا اكاونت بانك خا خا اذا كونكتد مستاناتك تشيكن اكاونت مسمنيا مستا تشيكن زبلنا زي مالتها تخلت 100 قرش زلوا انا ابنت كملا مسايا كونكت سخونت كارد توهب الساعات هذا ديبت كارد بعد that allows account owner مك access على كان صحاب زي ديبت كارد غير كها اب اي تي ام زل ገንዘብ ከተወስፈልና اي تي ام ዲፖዚት ገብር ትخل ስለዚህ እዚ ኤሌክትሪካሊ ተወስዶ ወይ ካ ተጠቀመሉ ፖይንታት በዚ ማለት እዩ so this is the debit card ሕዋት ካርድያ ሜል ኮይና ምሳኻ ኣለዋ ልክዕ ከምታ ናይ ክሬዲት ካርድ ናምበር ኣለዋ ኣብዚ ዲጂት ኣለዋ እንደገና the expired date ኣለዋ CVC ኣለዋ በዚ ናምበር ማለት እዩ so mostly debit cardهم I don't really recommend ንዝኾነ ሰብ debit cardهم ብዝተኻለ መጠን just put it in a safe ኣገዛኹም ኣብ በቃ ኣገዛኹም ዲያ ኦፊስኩም ዲ እንድሕር ተቐሚጡ ጽቡቕ ምክንያቱ ንሳ እንድሕር ጠፊያ somebody use እንድሕር ገይርዋዚ right away ምስናትኩም ገንዘብ connected to your own money እዮም ትቆም ዘሎ ነተን ኣብዛ ቸክን ዘለዋ እዩ ዘሎ ነተን ኣብታ ሴቪን ዘለዋ ይጥቆምላኒ ናታ ሴቪን ዘለዋኹም ለሴንታ ኢና ለና ዘለና ኣብነት ዘየትን 11000 ማለት እዩ نزين عيتكم لنا بتا ديبت كارد نزاب تا تشيكن زلو اماونت نتن 200 قرش نبلن ولا 10 نبلن ولا 50 نبلن ابدايتكم لنا ابزي اخا بزتقاله متن احوات كابتا وصايتاتكم نايس نايتا ورح ነገር ገንዘብ አይተሐዙ ለሰይ እንድሕር ወጻይታትኩም 2000 ኮይን አወርሒ አን አቨሬጅ 2000 ጥራይ ብስሕዙ ካሉ ኤክስትራ ገንዘብ ናብቲ ሴቭ ትራንስፈር ግበሮ
ኣብዚ እንድሕር ኮይኑ at least ውሕድ nobody can touch this ማለት እዩ so ኣዝዩ ውሕስ ክበርዎ ኣብዚ ግን ብዙሕ ነገር ኢንፎርሜሽን ካ ክስርዕ ክእል ዴቢት ካርድ ሓንተ ጠፊኡ እዚ ገንዘብ እዚኦም ክወስዱ ካብዚኦም ክወስዱ እንደገና ዝኾነ እቲ ናትካ ራውቲንግ ናምበር ኣካውንቲንግ ናምበር ምስ ዝርከቡን ካብዚ ገንዘብ ኣክሰስ ኣለዎም እዚ መስሊ ኣክሰስ የብሎም እዚ ሴቭ እዩ ማለት እዩ እንደገና እዚ ካ ንባዕሉ ሴቭ እንድሕር ኮይኑ እንታይ ኣሎ ስኻ ኢንተረስት ካ ትረክብ ወለድ እውን ከሎ ሓዲ ብዙሕ ወለድ ኣለዎ ማለት ስለዚ እዚኣ ግን እቲ ኣማውንትካ ኦቨርድራፍት ካይትኸውን ተጠንቀቕ ኦቨርድሮዊን ካይትኸውን ተጠንቀቕ ክንኡ ግን እታ ወፃኢታትካ ትብላ ትሽፍና ኣብዚኣ ጥራይ ትኸውን ሰብ ዝተቓለ መጠን ገንዘብ ምስ ኮነ እታ 70 20 10 ዝብልናያ እዚኣ ትምህርቲ እያ ናብዚኣ ወፃኢታትካ ትኾነት ኣብዚኣ ትኸውን እታ ናብ ሴቭ ትግባእ ናብ ሴቭ እታ ናብ ኢንቨስት ትግባእኻ ካልእ ኢንቨስት ካ ኣውቶማቲክ ካብዚ ትኸይድ ማለት እዩ so just don't confuse this a lot ማለት እዩ ካልእ ካሸር ቸክ እዚ ካሽ ንባዕልኻ ካሸር ቸክ ንኣብነት ለሰይ ሓደ ሰብ ለሰይ ዳውን ፔመንት ትገብር ኢኻ ንገዛ ንበሎ ከዓ ንመኪና በሎ ንዝኾነ ዳውን ፔመንት ጌርካ ካሸር ቸክ ካሰርሕ እጅዋሊ ኦኬ ካሸር ቸክ ኣስራሓለይ ናይ 5,000 ክትብሎ ትኽእላ ኤርነስት ማኒ ንበሎ ኤርነስት ማኒ ማለት ንሓደ ገዛ ክትገዝኦስ ኣቐዲምካ ቅድሚ ውዕል ትኸፍሎ ማለት እዩ ሕጂ ነቲ ንውዕል ዝኾነካ መሰማምዒ ማለት ትኸፍሎ እቲ ኤርነስት ማኒ 5,000 ንበሎ ኦኬ 5,000 ጌርካ ስኻ ካሸር ቸክ ይፅሕፈልካ ኣክንዲ ቸክ ትህቦም ፐርሰናል ኤርነስት ማኒ እታ ኤርነስት እታ ካሸር ቸክ ማለት ልክዕ ካሽ ያሳ ጥረ ገንዘብ እያ ኣብኣ እቶም ባንኪ ኣስሪሖም ከምዚኣ ገይሮም ናብ መን ዘድልየካ ናብቲ ዘድልየካ ላይክ ዩ ኖ እቲ ናትካ ታይትል ካምፓኒ ሒዘሞ ዘለው ናብኡ ድዩ ናብ ዝኾነ ሰብ ናብኡ ኢልካ እቲ ኣማውንት ክንደይ ብዚኣ ፅሕፈን ባዕሎም እቶም ባንኪ ፅሕፍልካ እዮም ክንደይ ኣብዚኣ ተፃሒፈን 5,000 እንድሕር ኮይነ ናብዚኣ 5,000 ደንገና ኣብዚኣ 5,000 ክበሃላ እየን ተፃሒፈን ካሸር ቸክ እያ እዚኣ ኦልሬዲ እንተጠፊኣ ንስኻ እንተጠፊኣ እታ ገንዘብካ ጠፊኣ ማለት እያ ጠፊኣ ክብል ከለኹ ግን ትጠፊ ማለት ኣይኮነን ከድካ ባንኪ በዚ ናምበር እዚ ኣለዎ እቲ ናምበር እሱ እቲ ኮፒ እያ ትጥፋዮ ዳብል እቲ ኮፒ ተጥፋዮ so ኣነ በዚ ዕለት እዚ በዛ ሰዓት እዚኣ በዛ መዓልቲ እዚኣ ካሸር ቸክ ኣስሪሐ ነይረ ሽዑ እታ ካሸር ቸክ ግን ጠፊኣ ትብሎም ትልካ so ባንኪ ክትረኽባ ትኽእላ ካሸር ቸክ ግን ካብተን ናትካ ካብታ ቼኪን ኣካውንት ድዩ ካብ ጎለ ካብኣ ዊዝድሮው ከተርእየካ እታ ገንዘብ ካብኣስ ኣይተርእን እያ ኤኒሞር ኣብታ ገንዘብ ንሳ እንታይ ዳ ኣብቲ ናይ ሲስተም ባንኪ ግን ኣላ so እንተጠፊኣካ እዚኣ ተመሊስካ ከተምፃእ ትኽእላ ግን ብዝተኻእለ መጠን ዕለታ ናምበራ ካበይ ናይ ባንኪ ውፂእኻያ ኩሉ እዚ ግን ክትፈልጦ ክትክእል ኣለካ ትጠፊ ማለት ኣይኮነን ጠፊኣስ ትጠፊ ማለት ኣይኮነን ማለት እየ ግን ኣዘ ካሽ ኮይና ኣላ ስለዚ ነቶም ተድልዮም ወይ ከዓ ዳውን ፔመንት ዳኻ ትከፍል ቅድመ ክፍል ዳኻ ትከፍል ወይ ከዓ ዕርቡን ከምዚ ኤርነስት ማኒ ዕርቡን ዳኻ ትከፍል ኮታስ ንትኸፍሎ በዚኣ እንተሂብካዮም ኦልሬዲ እሶም ታ ገንዘብ ምዃና ፈሊጦም ኣሎ ቸክ እንድሕር ሂብካዮም ግን ገና ካብ ባንክኻ ካሽ ክገብፅዎ እዮም ካሽ ንክገብሮ ማይቢ ናትካ ባንኪ ኦቨርድራፍት ክኸውን ይኽእል ገንዘብ ዘይብሉ ክኸውን ይኽእል እዚኣ ግን ገንዘብ እያ ንዕኦም ኣብታ ባንኪ ዘላ ኣብታ ናይቶም ባንኪ ሲስተም እያ ዘላሳ እታ ወረቐት ሳሲ ኦልሬዲ ካብቲ ኣካውንትካ ወፂኣስ ኣብቲ ባንኪ ሲስተም ዘላ እያ እቶም ትኸዶም ዘለካ እቶም ሂቦምካ ዘለዉ ባንኪ ማለት እዩ እሶም ትገዛእኻ ንሳ እዚ ካሸር ቸክ ዩዥዋሊ ገሊኦም ባንክታት ይኽፍላ እየን ገሊአን ግን ኣይኽፍላን እየን ሕጂ እንታይ እዩ ዘለኹ ከም ናትካ ኣካውንት ሴት ኣብ ዝገበርካዮ ንዖን ብዙሕ ካሸር ቸክ እንድሕር ትፅሕፍ ኮንካ ወይ እውን ከምስታት ድልየካ እንድሕር ኮይኑ ፊ ኣለዎ ምስኡ ኢንክሉድ ትገብሮ ማለት እዩ ምስሊ ግን ዳርጋ ፍሪ እየን ዝብኻ ማለት እዩ መተኣማመን እዩ እዚ ኩሉ ሻዕ ለሰይ ንበሎ ቸክ ፅሒፍካ ናብ ሓደ ሰብ ከይዳ ንበላ እታ ቸክ ገንዘብካ ኦቨርድራፍት ኮይና ንበላ ወይ እውን ኣይረኸቡን ገንዘብ ንበሎ ድሕሩ ቸክ ኣይሓቱ ኮይኖም ካሸር ቸክ ጌርካ ምፃኢልና እዮም ዝብለካ እታ ካሸር ቸክ ዝበሃል ከሞያ ዝበልናዮ በቃ ዓዲል ገንዘብ እያ ንሳ ብትኽክል ጥረ ገንዘብ እያ እታ ጥረ ቆፂርካ ዘይትህቦም ዘለካ 5,000 እምበር ኦልሬዲ እቲ ጥረ ገንዘብ ሂብካዮም ነቶም ባንክኻ እቶም ባንክኻ ነታ ዝኽፈል ኣዳልዮም ሎም ኣለዉ ጥረ ገንዘብ ማለት እዩ እሳ ከይድካ እቲ ሰብ ካሸር ቸክ ዘለዎ ኮፍ ከብላ ክእል ይገዙ ንነዊሕ ከፅንሓ ክእል ንጋሊእ ገዛ እሳስ ገንዘብ እያ ማለት እዩ እንተጠፍአትን ክትርከብ ትኽእል እያ ኣብቶም ምስቶም ባንኪ እያ ካብ ሲስተምካ ወፂያ እዚ ከዓ ምስቱ ፋይናንስ ምስኡ ዝተኣሰሪ ኣብቲ ባንክ እውን ኣለካ ክሬዲት ስኮር ናትካ ከምወይ ዝበልና ክሬዲት ስኮር ናትካ እንታይ ኢና ልናዮ ካብ 300 ክሳብ 850 እዚ ናይ የስ ዝዛረብ ዘሎ እቲ ቁፅሪ ኮይኑ ዳት ሾው will you can you pay debt ንስኻ ነቲ ዘለካ ዕዳታት ክትከፍል ዘርእየካ good or bad ማለት እዩ እዚ ከዓ ክሬዲት ስኮር ከዓ ምስ ፋይናንስ ዝተኣሰር ምስኡ ዝተኣሰር ቃሊ ምስቲ ባንክታት ማለት እዩ በይኑ እዚ ክላስ ተማሂርኩም ኣምሕዋ ፕሊዝ alright
كم ويزبلنا تاي checking account نبلا تصنحنا عنا which you can add نا أجنزب كتبت ولا تخلها كاب أجنزب كتبت تخلها سلزي إن جناها check ممكن صحف تخلها خم ويزبلنا متاع موزع ATM كير كان كتبت تدخل معلش saving account already جلسنا هنا أو أزلنا سلزي أها أتي deposit كبر كأجنزب keep the money without with spend أيت كبرن حبز الجنزب أزيسي بق زي تتقامل الجنزبي كابوسي مصل زي تخافل الجنزب مالتي so እዚ ኤርኒ ገብሪ እንታይ ኢንተረስት ኤርኒ ገብሪ ኢንተረስት ወይ ከዓ ወለድ ኣይገብሪ እዚ ሃይ ይልድ ሴቭን ድሕር ኮይኑ ብሕልፊ ወለድ ኣለዎ ማለት እዩ እንታይ እዚ ኢንተረስት ንብሎ ወለድ ተምፅእ ካብቲ ባንክኻ እታ ከምኡ ዝበልና ቼክን ኤን ሴቭን ድሕርኻ ክሬዲት ካርድ ኣብ ባንክኻ ከምዚ ኢለን ከሪእ ኣለዎን ሓቀይ እንድሕር እቲ ክሬዲት ካርድ ካብኦም ተጠቂምካ ማለት እታ ቼክን ከምኡ ዝበልና ገንዘብ ዝኣቱን ዝወፅእን እዩ እዚኣ ግን ገንዘብ ሞስትሊ ክኣቱ ይኽእል እዩ ገንዘብ ግን ካብዚ ፔይመንት ዘይትገብሮ እዩ ዘይወፅእ ገንዘብ እዩ ስለዚ እዚ ኢንተረስት ወይ ከዓ ወለድ ዘለዎ ክኸውን ኣሎ ሃይ ይልድ ሴቭን ድሕር ተጠቂምካ ዝበለፀ እዩ ማለት እዩ the money your bank earns by the okay direct deposit ማለት ከዓ በሰይ ካብ ስራሕካ ንስኻ እቶም ስራሕካ ካምፓኒኻ ፔይመንት ምስ ገበሩልካ በቃ ዳይሬክት ናብታ ኣካውንትኻ ትህቦሞ ንስኻ ናብ ኣቱ ማለት እዩ ንስኻ ላሰይ ናይ ዝኾነ ፊ ክህልወካ ክእል እዩ ለሰይ ቢዝነስ ንበሎ ናይ ቢዝነስ ሰብ ንበሎ እንድሕር ናይ ቢዝነስ ሰብ ኮንካ ንዓትካ ዝኽፈል ዝኾነ እንተልካ ናይ ተባኮ በል ናይ ካልእ በል ወይ እውን ናይ ኤቲኤም በል ኮታስ ናይ ገለ ገንዘብ ትኽፈሎ ገንዘብ ተለካ ዳይሬክት ዲፖዚት ክብርሎ ይተልካ ናብታ ኣካውንትካ ማለት ዳይሬክት ዲፖዚት ካሽ ቸክ ኣይትስደሎ ይናባይ ኣነ ግዜ የብለኝ ንዑ ከይደ ባንክ ከይደ ዲፖዚት ክብሮ ግን ናብ ኣካውንተይሲ ቀጥታ እትውለይ ሓደ ወይ ከዓ ሰራሕተኛ እንድሕር ኮንካ ካብ ስራሕካ ደሞዝካ ሲ ኣነ ትዝህብኩምኒ ቸክ ሒዘ ኣይከይድን ነው ፔይቸክ ሒዘ ኣይከይድን ማለት እዩ እታ ፔይቸክ እያ እንታይ ዳ ናብቲ ኣካውንተይ ዳይሬክት እትዎ ክትብሎም ዘለካ ሶ ካብቶም ባንኪ ንሶም ካብቶም ስራሕካ ዳይሬክት ናብኡ ይኸይድ ማለት እዚ ግን ዝገብራ ኣለዋ ዘይገብራኻ ኣለዋ መስተሊ ተን ዓበይቲ ገብራ ንኣሽቱ እንድሕር ኮይነን ኣይገብራን ቸክ እዮም ዝቡኻ ማለት እዩ ሶ ዳይሬክት ዲፖዚት ግን ቀጥታ ናብታ ቸክ እናትካ እዚኣ ሕዝዋ ናብታ ቸክ እናትካ ናብኣ ዝኣቱ ገንዘብ እዩ ማለት እዩ ካብ ስራሕካ ንበሎ ካብ ዝኾነ ንበሎ ትኽፈሎ ማለት እዩ ዳይሬክት ዲፖዚት ከዓ ተባሂሉ ይፅዋዕ ማለት እዩ safe deposit box ይባሃል ኣሎ safe deposit box ማለት ኣሕዋት እዚ ሞስትሊ ወርቂ ወዲ ወርቂ ማለት እዩ ክቡር ነገር ንስኻ ኣገዛኻ ሞስትሊ ውሑስ ኣይኮነን ገንዘብ ካሽ ኣገዛኻ ክትልዩካ ይብሉን ወርቂ ወዲ ወርቁን ኣገዛኻ ክትቀምጦ ይብልካን እንታይ ዳ ኣብቲ ባንክ ናትካ ትጥቀመሉ ሴፍ ዲፖዚት ኣሎ ነዚኣ ትካራይ ኢኻ ውሕድ እዩ ክራይ ባይ ወይ ኣዝዩ ውሕድ እዩ ሶ ኣብኡ ከይድካ ናትካ ዘለካ ወርቂ ድዩ ወይ እውን ክቡር ነገር ኮታሲ ክቡር ነገር ንስኻ ኣብ ገዛኻ ውሕስነት ይብሉን ገዛኻ ሴሮም ክኣትዎ ክእሉ ስፓር ኣሎ ካልእ ኣሎ ሶ ነገር ክቡር ነገር ኣብ ገዛኻ ክህልወካ ይብሉን መስሊ እዚ ከም ወርቂ ካልእ ተኣሽሙ ይኮነን ካሽ ተኮይኑ ካሽ ኣብ ባንኪ ዲፖዚት ዝኾን ስለዚ ነዚ ግን ከም በዓል ወርቂ ወሎ ወይ እውን ኣገዳሲ ዶክመንት ኣዝዩ ኣገዳሲ ዶክመንት ክህልወካ ክእል እዩ ንዓኻ ኣዝዩ ፍሉይ ዝኾነ በቃ ብሉፅ ዝኾነ ዶክመንት ክህልወካ ክእል እዩ ንዕኡን ሴቭ መግበሪ ኣብኡ ከይድካ ውሕስ ቦታ እዩ ኣብ ባንክኻ ትካራይ ኢኻ ውሕዳት እዩ ንወርሒ ትኸፍሎ ውሕድ ገንዘብ እዩ ማለት እዩ ኣብኡ ከይድካ ክመጠልካ ትደልዮ ዶክመንት መጠልካ ትደልዮ ወርቂ ድዩ ወዲ ወርቂ ድዩ ካልእ ኮታሲ ንሱ ፅባሕ ንጎ ዘይተዓሰካ ሳምሃው ገዛኻ እንድሕር ሰይሮም ኣትዮም ወይ እውን ንብረትካ ሰይሮም እንድሕር ኣትዮም ሲ እታ ዋጋ ቫሊ ይብላን ምክንያቱ ዋላ ኢንሹራንስ ክትኣትወላ ትኽእልካ ኢንሹራንስ ኣትኻ ኣለካ ናይቲ ሽዑ ዶ ናይቲ ሽዑ ንዓስ ነይራ ዶ ከመይ ነይራ ዶ ብዙሕ ኣሎ ስለዚ ሴፍ ዲፖዚት ባክስ ዝበሃል ኣሎ ኣብ ባንክ ከይድካ ዲፖዚት ትገብሮ ማለት ሞስትሊ ወርቂ is the most important ካልእ ዶክመንት ድዩ ካልእ እንተልካ ከዓ ኣብኡ ተቐምጦ ማለት እዩ ካልእ ፊስ ዝበሃል ኣሎ ከምኡ ዝበልና ፊስ ንኣብነት እንታይ ኢልና ካብታ ቸኪን ናትካ ገንዘብካ 200 ቅርሺ ኣለዋ ኢልና ንስኻ ግን ዊዝድሮ ጌርካ ለሰይ 300 ቅርሺ ሓደ ሰብ ከፊልካ ንበሎ ሶ ካብዚኣ 100 ቅርሺ ከሲርካ ኣለኻ right ኔጌቲቭ ኣለኻ ንስኻ ኔጌቲቭ 100 ቅርሺ ኣለካ ሶ ነቲኣ ናይዚኣ 100 ቅርሺ እሕሊፎም ዝሃቡልካ ንኣብነት እዚኣ ፊ ኣሎ እቲ ፊ ዊዝድሮ ኦቨርድራፍት ፊ ይበሃል እሱ ኦቨርድራፍት ፊ ጅታ ቃልሳ ናይ ሰርቪስ ፊ እዮም ዝብኻ ዘሎ ንሕናሲ ክንድዚ ከፊልናልካ ኢና ንስኻ 200 እንዳሃለወካ 300 ቅርሺ ቸክ ፅሒፍካ ስለዚ ግን 100 ቅርሺ ንሕና ሕሊፍናልካ ኢና ስለዚ ናይታ ዝሕለፍናልካ 100 ቅርሺ ናክፈለና ሓደ ከላኻ ፊ 50 ቅርሺ ጌርናልካ ማለት ስለዚ ፊ ማለት ናይ ሰርቪስ ፊ ናይ ዝኾነ ናይ ክሬዲት ካርድ ፊ ናይ ዝኾነ ዝገበርካ ትኸፍሎ ፊ ማለት እዩ ነቲ
ንሰርቪስ ትረኽቡ ካብኦም ማለት እዩ ሶ ባንክ ስተትመንት እዚ ኩሉ ውሽጡ እውን ዝሓለፈውን ኢልና ኢና ብሕጂ እውን ከኖም ፀይና ድሓን እንታይ መስል ክንገልፆ ኢና ባንክ ስተትመንት ዝበሃል ኣሎ ኣብ ባንክና እዚ ባንክ ስተትመንት ኩሉ ሻዕ እቲ ገንዘብካ ዝኣቱ ዝወፅእ ዘርኢ ማለት እዩ እዚ ሞስሊ እንታይ ምስቲ ቸክን ትሓዝ ክኸውን ይኽእል እዩ ምስቲ ሴቪንግ ትሓዝ ክኸውን ይኽእል እዩ ምስቲ ክሬዲት ካርድ ናይ ኩሉ ኮታስ ኣለዎ ባንክ ስተትመንት ስለዚ ንኣብነት ንህልኩም ኣብነት እዚኣ ዊዝድሮው ገንዘብ ዝወፀ ማለት እዩ ዊዝድሮው ገንዘብ ዝወፀ ካብዚኣ ክንዲ ዝንህለኩም እዚ ኣማውንት የርእየና ኣሎ እዚ ማለት እዩ ሶ እዚ ከዓ ዝኣተወ ዲፖዚት ዝኾነ ገንዘብ ከዓ ኣብዚ ንህለ እዚኣ ንለኩም ዲፖዚት ዊዝድሮው ማለት እዩ ሶ ባላንስ ከዓ ክንደይ ኣለካ ስለዚ ንኣብነት 694.81 ገንዘብ ኣትየን ኣለዋ ካብዚአን ቅድሚ ሕጂ ግን ፎርዋርድ ዝኾነ ባላንስ ፕሪቪየስ ባላንስ ናይ ዝሓለፈ ዝነበሩ ባላንስ ሰብዚ 55 ሳንቲም እዮም ስለዚ 55 ምን 694 ምስ ተደመረ ጠቕላላ ሕጂ ዘሎ ህሉ ባላንስ ክንደይ 695 ቅርሺ ነጥቢ 36 ታትሪእዋ ዘለኹም ማለት እዩ ስለዚ እዚ ድሕሩ መፂ እንታይ ገይሩላ እቲ ሪፈራንስ እዚ ቸክ ናምበር ክኸውን ይኽእል እዩ ወይ እውን ገለ ሪፈራንስ ናቶም ማለት ሞስሊ ቸክ ናምበር እዩ ዝርአ 200 ዊዝድሮው ገይሩ ሰብ እዚ 200 ካብዛ 695.36 ምስ ጎደለት ክንደይ ክተርፋ እየን 495.36 ይተርፋ ማለት እዩ ስለዚ ደስስ ናትካ ተርእዮ ባላንስ በዚኣ እንዳበለ መወዳእታ ይርአ ሕጂ ምዚኣ ዝተኣሰር በይና እውን ከነምፃእ ንኽእልና እዚኣ ግን ደስስ ቴክኒካሊ ትፈልጣ ንኣብነት ርአዮ ሰብዚ ሕጂ ኤቲኤም ዊዝድሮው ገይሩ ንህለካ ብዚኣ ንኣብነት ኤቲኤም ዊዝድሮው ሲ 21 ቅርሺ ነጥቢ 25 ቅርሺ ን21 ንስ ኤቲኤም ፊ ራእዮ ፊ ናይ ምንታይ ናይዚ ኤቲኤም ክትከውን ትኽእል እያ ራእዮ ናይ ትሪኦ ኣለኹም ዶ ፊ ናይዚ ኤቲኤም እያ ራእይዋ ኤቲኤም ኣብዚኣ ኣውፂኡ ምስ ፊ ናታ ክንህለካ ከፊሉ ብዚኣ እታ ፊ ክንደይ ከፊሉ ኣሎ ቅርሽን 50 ነተን 21 ቅርሽን 25 ሲ ቅርሽን 50 ከፊሉ this is the fee this is a lot losing money ማለት so why do you go to ATM so እዚ ኩሉ ነናይ ባዕሉ ሎ ንኣብነት ናይ ቴሌፎን ዝኸፈልካዮ ናይ ገለ ዝኸፈልካዮ እዚ ስም እዩ ኣሕዋት ዲስክሪፕሽንስ ማለት ናብ ዝኸፈልካዮ ናብ ወፃኢ ሕጂ እዚ ንስኻ ዘይትፈልጦ ገንዘብ እንድሕር ኮይኑ ዘይትፈልጦ ገንዘብ እንድሕር ኮይኑ ኣብዚ ኢኻ ትሕዞም ማለት ካችኣፕ ትገብሮም ሳበይና ስለ ዘምፃእ ብዙሕ ክተቕጠላ ኣይደልን ምርና ፊ ኦቨርድራፍት ተማሃርና ናብልኩም ኦቨርድራፍት ንህልኩም ራይ 5 ቅርሺ ቻርጅ ትገይርዎ ሰብ እዚ ምክንያቱ ሞርጌጅ ፔይመንት ሲ 710 ቅርሺ ነጥቢ 49 ወፃኢ ገይሩ ህሉ ዘለዎ ገንዘብ ግን ንስ ክንደይ ሰብ እዚ 648 ነጥቢ 2 ህልኩም ትረአ ህሉ ገንዘቡ ዘለዎ 648 ነጥቢ 02 ዛንልኩም እዚያን ህሉ ገንዘብ ኣለዎ ሰብ እዚ ግን ሞርጌጅ ዝኽፈል 710 ነጥቢ 46 ሶ ንሱ ከባቢ 62 ቅርሺን 47 ዝያዳ ባዕሎም ባንክ ሕሊፎምሉ ድሕሩ ነዚኣ ስለ ዝኸፈሉ ነታ 62 ቅርሺ ስለ ዝኸፈሉ ኦቨርድራፍት ፊ ገይሮም 5 ቅርሺ ወሲኾም እዛ ዕዳ እዚኣ 67.7 ክኸፍል ኣለዎ እንደገና ፊ ማንዝሊ ፊ ናይዚ ኣካውንት ከዓ 5 ቅርሺ ኣለዎ ሰብ እዚ እንደገና ኔጌቲቭ 72 ኣለዎ ስለዚ ቶታል ንሱ ተክገብር ኣለዎ ዲፖዚት ኣብዚ ገይሩሎ ቶታል እዚ ዲፖዚት ገይሩሎ 442.92 ዘንሽዑ ባላንስ ኣውት ክገብረሉ ይኽእል ማለት እዩ ሶ እቲ ባንክ ስተትመንት በይኑ እውን ድሓር ኣክቹዋል ኣምፂና ክነር ኣምፅኦ ኢና ኣብ ዝመፅእ ማለት እዩ ሶ this is bank statement ካብኡ ዝርአ ማለት እዩ ኦኬ that's all ሕጂ መወዳእታ ክንብለን እንድሕር ኮይና ኣሕዋት ሳመሪ ክንገብረን very important ኣብዚኣ ክትዕዘብዎን ዘለኩም ብሓፈሻ እቲ ፋይናንሻል ኢና ኣለና ፋይናንሻሉ ሕማቅ ክኸውን ይኽእል ፅቡቅ ክኸውን ይኽእል ክሬዲት ስኮሩ እንታይ ይመስል ገንዘብ ኣታዊ እንታይ ይመስል ገንዘብ ወፃኢ እንታይ ይመስል ወላ ነዚ ዕዳ እዚ ቅቡል ኣይኮነን ሰብ እዚ ኢልካ እቶም ባንኪ ስተትመንት ገብሮ ክእሉ እዮም ካብኡ ካ ትረኽቦ ማለት እዩ ባጀት ናትካ ኣታዊካ ወፃኢኻ ፔቸክ ከዓ ትኸፈሎ ደሞዝ ተኸፊልካ ዝመፃካ ደሞዝ ናባኻ ዝኣቱ ገንዘብ ማለት እዩ ፔቸክ ክንዲዚ ፔቸክ ረኺበ ተኸፊለ ዝክርዎም ፔቸክ ቱ ፔቸክ ይበሃል ፔቸክ ቱ ፔቸክ ፔቸክ ቱ ፔቸክ ማለት ንስኻ እንድሕር 5,000 ደሞዝ ኣለካ ኮይኑ ወፃኢኻ ከዓ 5,000 that's it paycheck to paycheck ይበሃል 5,000 እንድሕር ፔቸክ እንዳኣተወሲ እንደገና ከዓ ወፃኢኻ 5,000 እንድሕር ኮይኑ ፔቸክ ቱ ፔቸክ ኢኻ ትነብር ትብሎን ሓደ ሰብ ሴቭ ኣይትገብርናኻ ወይ ከዓ ኢንቨስት ኣይትገብርናኻ ማለት እዩ so this is a paycheck so credit card ካ ከምወይ ዝበልና ኣብ ታሕቲኣ ሞስትሊ ካብ ቢዝነስ ካ ክትኮን ትኽእል እያ ሶሪ ካብ ካልእ ቢዝነስ ክትኮን ትኽእል እያ ወይ ከዓ ካብቶም ዘለኻዮም ባንክ ክትኮን ትኽእል እያ እዚ ንነገራት መክፈሊ ትጥቀመሉ እዩ በይኑ ርእስ ተማሂርና ኣለ ቻርጅትካ ትጥቀመሉ ንስኻ ክፍሊት ንሓደ ነገር ካብዚ ክሬዲት ካርድ ሪቻርጅ ግበሩ ካብዚ ክፈሉ ካብዚ ውሰዱ ትብሎም ኣለኻ ማለት እዩ او كام اواد مالتي
سو كندي إخان خابت زو سركاي جنزة باروز قبر كاي ويتلقى حكاي وتتقم كالو مخفال مالتي how much you owe كندزي قوت مالتي دبت خاعدا مالتي ماني أو كندي يخون إخات قوت منس نزعو paid off تقبر مالتي كاش كا زلكا ترى جنزب check زلو ويا saving زلو ويا بيلس زلو ويا coins زلو قد كاش ننزرب زلنا إحنا كاش قبل كله ترى جنزب دولار بيلا يكون ولا أبتا أكاونت خاب سيستم زلو هون ناتكا كاشي مالتي on سيلكا نجارات مستقيرة cheaper مسكونة مالتي كاب 10 قرش شيء نير نجارات ناب 8 قرش توريدو أوكي 8 قرش لا on sale على صاب منس you can use this money account balance كا كل زلك أبت business أبتي بنك خا let's say checking كا شحكر له خلي saving كا خلت شحكر له خلي قال أنا أزر save تدلي زبط زي اللي كنت تغلى كندي جنزب عليك مالتي so balance account balance هلو زلك جزء جنزبي هلو زلك أبت بنك إذا زلخسي أب لا ولا عسرة شحكر له كهلي أب دقي so no account balance كندي عليك هتلك أبزي الله كنت أخذ زلها معناته كل تشحن أنا أحد يشحن 3 شحال نتبلت لها أو 3 شحال بانك يعلن نتبلت لها أبي ده كاشكا like 10 شحال نتبلت لها سلزي نزخون نجار تجزء يختبل كن نزخون بلا نسأل لك مالت ATM كا تاتر ماشين أبدأ جزلا مالتيا زيا بعلى أوتوماتيك كمبيوترايزد زخونة تاني نجار زيا بزح أنت زي دفعكم لا حاش معناته كم تزرع خام تشارج نقبرت كأت خير مالت أوكي alright إذا overdrawing ويكا overdrafting كم تزرع أخو مالت جلسنا يعني نسخة تزلكا نحر لسيكل تمي تخون لعل زلكا نحر جنزة وضع غيركا ويون لعل زلكا نحر payment غيركا بانكها سلازي overdrawing كم كلها overdraft بحال على charge ناتخا تخفل مالتي make sure that debit card رخا تامس main check ناتكا account خا تتحز نساتا قندي كارد ناتكا زيا وحس كتكون أو وحس بوتا خدكمت نسان إتا check ناتكا number account number routing number كل شيء تتخيل مثلا عجز خلو تمرازي مالس كاشر تشك أزبلنا almost ترى جنزب ينسى لك كم ترى جنزب كم ترى جنزب كا أبير كذا نساق سلاب زخونة زي ما سل نزخونة payment كبرو earnest man عربون قال تحلفوا بس خدت كم earnest money نزي عربون مالت نزي earnest money بكاشر تشك خدت كم سلزي كاشر تشك سدلنا actual جنزب سدلنا كالون لسيناي نا immigration ጉዳይ ተልካ ካሸር ቸክ ተመራፂ እዩ ካብ ሚኒስተር ኦፍ ቸክ ፅሒፍካ ተሰደሎም ካሸር ቸክ ጌርካ ፅሒፍካ ተሰዲካሎ ማኒግራም ካ ይበሃል ካልእ ከምኡ ሓደ ዓይነት እዩ ፅሒፍካ ተሰዲካሎም ተመራፂ ውሕስነት ኣለካ ማለት እዩ ንዝኾነ ክሬዲት ስኮር we learned that ካብ 300 ክሳብ 400 ክሳብ 850 ዘለዎ ማለት እዩ ኦኬ ቼኪን ኣካውንት saving account interest ንረኽቦ ወለድ ካብ ኣብቲ saving ዘቐመጥና ገንዘብ ንረኽቦ ከዓ ወለድ ማለት እዩ ዳይሬክት ዲፖዚት ካ ኣውቶማቲክ ካብ ስራሕና የድዩ ካብ ንረኽቦ ገንዘብ ናሕና ኣታው ካብ ቸክ ፅሒፎም ንዓና ዝብና ወይ ከዓ ኣብ ኢድና ጥረ ገንዘብ ዝብልና ናብቲ ሜይን ኣካውንትና ናብቲ ናሕና ቸክን ናብኡ ዝኸይድ ገንዘብ ዝኣቱ ዳይሬክት ዲፖዚት ግበርዎ እንትሎ ማለት እዩ ሴፍ ዲፖዚት ባክስ ከዓ ዘለና ወርቂ ዲ ወይ ከዓ ክቡር ነገር ካብ ኣብ ኢድና ገንዘብ ዘይኮነ ማለት ካብ ኣብ ገዛና ዝኸውን ኣብኡ ኸይድና ኣብቲ ባንክ ኸይድና ንካርያ ንእሽተይ ኣለሃና ናይ ባዕልና መፍትሒ ኣለሃታ ናብኣ ኸይድካ ሴፍ ትገብራ ማለት እዩ في خاز خفل في اوفردرافت في خوني خلي سيرفيس في خوني خلي بانك في خوني خلي كتاس كله تخفله نايت ترخب كاي تقمتات مالتي بانك ستمنتها كل اتاوي خان وزي خان تقيد زي اد موست امبورتانت بينا فيديو زي حزنا ياخذ مصينا مساز تاثرهم بزح كله لنا مالتي this is all what we have for now my friend نوح زي بلد فيديو اخذ كون thank you so much hi how much minimum balance checking account still you have money thank you so you don't have to ملو حوي مالسي minimum open at least 100 قرش قال كل وقت صبوي 5 قرش بتاع 5 قرش checking and 5 قرش saving دحر غيرك تا account تكفت تخلها that's all mostly required قبل minimum نسات راح نكابل لعلي بزح حد خانم سلازي انتاي ابتي اتولو اب ورح خندزي خون اتاو ገንዘብ كله እንሎ ናውኡ ትብሎ ማለት ስለዚህ ነቲ ባንክ ፊ ከጉድለልካ ዝኽእል ማለት እዩ ኣብ ወርሒ እንድሕር 7 ኣታውን ኣቱን ዝወፅን ኣለኒ ኮይኑ ክሳብ ክንዲ ዝኸውን ባላንስ ክሕዛለኒ ትብል ገንዘብ እንድሕር ኮንካ ንስኻ ምስኡ ስምምዕ ኣለካ ስለዚ ክንደይ ይኾን ገንዘብ ኣብኡ ክኸይድ ክኽእል ኣለዎ ማለት እዩ Okay, I think so that's all. ናብ 44 دقيقة ካብ 4 دقيقة ኣይተንውሑ ዝብሉውን ብዙሓት ኣለዉ ስለዚ እዚኣ ከዓ ኣኽላይ በኣ thank you ኣሕዋት just ቃላት ምስኡ ምልምማድ እዩ ካሊእ የለን ከምቲ ልሙድ ኣብ ናይ ፅራሕ ፕሮግራም ይራኸበና
thank you so much እዚ ግን mostly ኣሕዋት እዚ መጽሓፍ እዚ እንድሕር ደሊኹም ካብዚ like English essay every day ማለት እዩ ብዙሕ ነገር ዘለዎ ኣብዚ ቃላት እዚ መዓት ኣገዳሲ ነጥብታት እዩ ዘለዎ ድሕሪ ክትመሃሩ ደሊኹም እዚ very important እዩ መጽሓፍ እዚ ማለት እዩ ካብኡ ኣራን ሰርች ገርኩም ክትመሃሩ ትኽእሉ so that's it ካብ ኣዘም ጻኽወይ ማለት እዩ according that book thanks so much I'll see you guys next time